ግን አሰብ የሚባለው ወደብ ራሱ ሲሰራ ዲዛይንድ ሲሆን the way it has to only serve Ethiopia ወይም ደግሞ አፋርን ጀምሮ ወደዚህ ያለውን ሀገር ወይም ደግሞ አቅጣጫ ብቻ ሰርቭ እንዲያደርግ ተብሎ ስለተሰራ በዛ በኩል ግመልም አይደርስበትም። አንዳንዶች አሁን የግመል ውሃ መጠጫ ይባላል እንጂ በጀምታይዝ ነገር የገድሰናል። ምክንያቱም አካልና ዲቤት ናይ ፖለቲካ ስለሆነ አይ የኢትዮጵያ ጣፍንታ ከሁለቱ ውሃዎች ማለትም ከቀይ ባህርና ከአባይ ጋር የተሳሰረ ነው ብላችኋል። ምን ማለት ነው? ካሁን ቀደም እርሶ የአማራ ብሔራዊ ንቅናቄ አካል ስለነበሩ አባል ስለነበሩ የአማራ ክልልንም ላይ ካሉ አካባቢዎች ወክለው ስለሚወዳደሩ የአማራ ሕዝብ የሚያነሳው ጥያቄ የሱዳን ጦር ወሮ የያዘውን መሬት ማስመለስ ላይ ትብብር ለኢትዮጵያ አንድነት አቋም ምንድነው? መንግስት ማንም ቢሆን እንዲህ አይነት እርምጃ ቢወስድ አስተላልፋችሁ ነው። አባይ ከኢትዮጵያ የሚነሳ ታላቅ ወንዝ በመሆኑ ምክንያት አንዱ የኢትዮጵያ ዕጣ ፈንታ የሚወስን ነው ብላችሁ ማስቀመጣችሁ ትክክል ሊሆን ይችላል። ቀይ ባህር ግን ኢትዮጵያ በየት በኩል አግኝታውና በየት ግን አሰብ የሚባለው ወደብ ራሱ ሲሰራ ዲዛይንድ ሲሆን the way it has to only serve Ethiopia ወይም ደግሞ አፋርን ጀምሮ ወደዚህ ያለውን ሀገር ወይም ደግሞ አቅጣጫ ብቻ ሰርቭ እንዲያደርግ ተብሎ ስለተሰራ በዛ በኩል ግመልም አይደርስበትም። አንዳንዶች አሁን የግመል ውሃ መጠጫ ይባላል እንጂ በጀርባው በኩል አሰብ ወደብ በጀርባው በኩል ግመልም አያገኘው ምንም ሊሆን አይችልም። እንዲሁ መበስበስ ካልሆነ በስተቀር ምንም ሊሆን አይችልም። ይሄንንም ያዙ። ይሄ ራሱ በዓለም አቀፍ አንድ መከራከሪያችን ነው። حكم يا ميرترايان كبل حسي لك كما أدقي جيرمنا أدقي أتحساس بعد نزلوا كم زي جيركا كما أدقي كم حسابون مسلون مغرات وعقداسيو مهنياتو حسب كبا فترون إثيوبيا سرفن خجبري لستفتريو سلزي أم بجا كان إثيوبيان خالق خونا يكلنيو سلزي بزمن قدون مكرا خرار استل النايزبل بفتسم أي بحكي ناي موداتا حق زي ردوم سبات مخانم بزي خاطر دا هاجر بزرجحنا عطان دحري لكم كنت محجي كما بنا تشيله زبال هاجر كي تكون رايوه بكارته تشيله مالت لك تدخل حنصاص غيركم صدوه تدخل حنصاص تخز بلا بتري كابل علي نسمين كابسمين دبوب ترى يستوون شفه اوش تجنازي كتين بتر مالتي بزحات غراد مالو بوليفيا ابنت افتق بحري بلو كابزو كل كتين كابز اشحت كيلومترات افتق بحرهم هبونا يركع تماغيتكا ابي بتفرتات مغيتا نو لولاونتنا هاجر يدفرين تبايلهم تنصي قلت قداي ስለዚህ ከም በዓል ዚያቶም حسبنا ባና የተሰሩሂ ደገለዶ ጀነፍሪ ደዝብሎ ዘሎ ኩሉ ፌክ ስቶሪ ሓሶ ዘረባዩ ግን ስለምታይ እዚ ነገር የገድሰናል ምክንያቱ አካል ናይ ዲቤት ናይ ፖለቲካ ስለዝኾነ አይ የኢትዮጵያ ጣፍንታ ከሁለቱ ውሃዎች ማለትም ከቀይ ባህርና ከአባይ ጋር የተሳሰረ ነው ብላችኋል። ምን ማለት ነው? ካሁን ቀደም እርሶ የአማራ ብሔራዊ ንቅናቄ አካል ስለነበሩ አባል ስለነበሩ የአማራ ክልልንም ላይ ካሉ አካባቢዎች ወክለው ስለሚወዳደሩ የአማራ ሕዝብ የሚያነሳው ጥያቄ የሱዳን ጦር ወሮ የያዘውን መሬት ማስመለስ ላይ ትብብር ለኢትዮጵያ አንድነት አቋም ምንድነው? መንግስት ማንም ቢሆን እንዲህ አይነት እርምጃ ቢወስድ አስተላልፋችሁ ነው። አባይ ከኢትዮጵያ የሚነሳ ታላቅ ወንዝ በመሆኑ ምክንያት አንዱ የኢትዮጵያ ዕጣ ፈንታ የሚወስን ነው ብላችሁ ማስቀመጣችሁ ትክክል ሊሆን ይችላል። ቀይ ባህር ግን ኢትዮጵያ በየት በኩል አግኝታውና በየት በኩል ህልውናውን የሚያረጋግጥ ሆኖና በምን መንገድ የምትጠቀመው ሆኖ ነው እንደ አንድ የህልውና ዕጣ ፈንታ መሳይ አድርጋችሁ ያስቀመጣችሁ? እጂ እንታይ ከሪየ ክቢሌ ከም ትሪእዎ ዘለኹም እዚ ፖለቲካል ዲቤት ናይ ተሃዲዩ ምርጫ ፌክ ምርጫ ክገብሩ ይዳለው ስለዘለው ኣብዚ ምርጫ ሰንትራል አጀንዳ ኣብ ዲቤት ኣብ ቴሌቪዥን መፅኦም ኣብ ዘራርቡሉ እቲ ካል አጀንዳታቶም ባዕሎም ፈልጡ ጉዳይ ናይ ባሕሪ ግን ከምዚ ማእከላይ አርእስቲ ካውን ስለዝደልይዎ ዘሎ ዳርጋ ኩሎም ፓርቲታት ኣብ ክሰማምዑን ክርዕሙ ከም ዘለዎምን ይዝግበር ዘሎ ወላ እኳ ናይ ብልጽግና ከምዚ እቶም ካልኦት ከንታይ ትብሉ እንተበልካ ኩላቶም ናብኣነ ክርዕሙ ይግደዱ ከም ዘለዎ ኢና ንርኢ ዘለና። እዚ ኻንታይ ኮንሰንሰስ መፍጣር ጉዳይ ናይ ኣፍደገ ባሕሪ ዝብል ናይ ኣቢ ወይ ናይ ብልጽግና ከም ዘይኮነ እንታይ ዳ ሙሉእ ኢትዮጵያዊ ኩሉ ፖለቲካዊ ጽላት ናይ ኢትዮጵያ ዝድግፉ አርእስቲ ንምምሳል እዩ። أبي أحمد نتاع إثيوبيا وزوج ما راح يكون عندي زبالجن نسخ قبره زفتن زلقن أغليل كاكر رزقل كم زي كونه سلزي زبل سجنا زبال بمصرته أنت زي تصفي أنت زي تعليون كفنوا زغل حنزي كقد فوز زغل مرزي قليل كم زي كونه زري نازلون عالم وزري يازلو نعلم حقي إيش شيلو حماقنا جبره كفاء الناس أحتره تمكلنا فترة كقد زل بوليتيكا وبارت مخانين نرزلنا
ካልኣይ ድማ ናይ ክልተ ማያት ትብሉ ዘለኹም ዋላ ትሕቶታት ጠሪቓ ትሕቶ ሕጂ ፅቡቕ ከምዚ ንክምልስዎ ኣገዳሲ ሓሳባት ከመንጭውሉ ዝኽእሉ ዝመስል እዩ ግን እቲ መልሲ ንጹር እዩ ንሃገራዊ ረብሓና ኣገዳሲ ስለ ዝኾነ ባሕሪ ብእንካን ሃባን ሰጥቶ መቀበል ብዲፕሎማስያዊ ብሰላማዊ ብላብላ ኣይስልችዎም እንዲ ኸወደይ ልክዕ ከምዚ ደርፊ ዝሸምደትከየ ዓይነት እዩ ኸማን ናይ ብሓቂ ካብ ልቦም ዝምንጭ ወይ ከዓ ናይ ብሓቂ ድሌት ሃልይዎም ዝዛረቦ ይመስለን ከምዚ ንሓደ መልሲ ኣሸምዲትካየ ንሓደ ልክዕ ከምዚ ዝዋሳእ ዘሎ ኮይኑ ክዛረበካ ከሎ እምበር ጀንዊንሊ ካብ ውሽጦም ዝብገስ ከም ዘይኮነ እውን ትርዮ ኢኻ ስለምንታይ ርእሱ ዘለዎ ሰብ ጥዑይ ኣእምሮ ሰብ ዘለዎ ሃገሩ ኣብ 6 ቦታ 7 ቦታ እናተቓፀለት ከላ ብኣፍቲ ገባሕሪ ኢሉ ኣንጎ ምሸትን ኣየፅመካን እዩ it's not just logical common sense ኮሚ ዝብለካ ግን ዝተኸፈልካሉ ኣጀንዳ እንድሕር ኮይኑ ልክዕ ከምዚ ኣድቨርታይዝመንት ንክትገብር ተኸፊልካሉ ዘለኻ ንጎ ምሸትን ንዑ ክትዛረብ ኢኻ ትመርፅ and this is very very sad it's very sad ከምዚኦም ዓይነት ጎረቤት ምህላዎም ኣብ ከባቢና ኩላቶም ድማ ኣብ ጎኒ ብልፅግና ኢና ጉዳይ ናይ ባሕሪ ክመፅእ ከሎ ገለና በልዮም ዝምስክሩ ንሽተይ ናይዚ ፎሬን ሚኒስተር ከስማ እንቅስቃሴ ነው። ስለዚህ እነዚህ የተሳሰሩ እንቅስቃሴዎች የብሔራዊ ደህንነት ስጋት ናቸው ብለን እናምናለን። በማኒፌስቶአችሁ ላይ የኢትዮጵያ ዕጣ ፈንታ ከሁለቱ ውሃዎች ማለትም ብሓፈሻ እቲ ዘረባናቶም ንክንዳ ጥራይ ኢለ ዘምፃልኩም ዘለኹ ግን at the end of the day ናበይ ክኸድዮም እንታይ ክገብሩ እዮም ሶም ንዓታቶም ዝመልከት ኮይኑ ኣብ ኤርትራ ኣተኪሮም ዝገብርዎ ዘለዉ ግን ይሕዝነና ሓንቲ ጥራይ ክበኩም እዚኣ እሞ እዚኣ ስምዖ የባለቤትነት መብት አላት ብላችሁ ታምናላችሁ እንደ ፓርቲ ካመናችሁስ ብትመረጡና መንግስት የመሆን እድሉን ብታገኙ ይህንን መብት ለማስጠበቅ ምን አይነት ስራዎችን ትሰራላችሁ በምን ታደርጋላችሁ የሚለው የኦሮሞ ነጻነት ግንባር የኢትዮጵያ የራሷ የሆነ የባህር በር አላት ብሎ አያምንም። እንደ ብዙዎች ሀገሮች በባህር በር ያልተከበበች ላንድ ሎክድ የሆነች ሀገር እንደሆነች ነው የምናምነው። ያ ማለት ግን የባህር በር አያስፈልገንም ማለት አይደለም። የባህር በር ከውጪ ግንኙነት ጋር በጣም ወሳኝነት አለው፣ ከንግድ ልውውጥ ጋር በጣም ከፍተኛ ሚና አለው። ስለዚህ የባህር በር በሆነ መልኩ ማግኘት አለብን። በዓለም ላይ ወደ 200 ሀገሮች ናቸው እንታይ ዝብል ዘሎ ናይ ኦሮሞ ሊበሬሽን ፍሮንት ዝበሃል ማለት እዩ ፖለቲካ ፓርቲ ኢትዮጵያ ታሪኻዊ ኣብ ተገባሕሪ ለዋይ ኢልና ይንኣምን ኢና ባሕሪ ከም ዘድልየና ንፈልጥ ኢና ባሕሪ ግን ሃሊና ወይ ኣለና ኢልና ይንኣምን ኢና ስለዚ ባሕሪ ካብ ዝምልከቶም ካብ ካልኦት ካብ ጎረባብትና ብሰላማውን ብዲፕሎማስያውን መንገዲ ክንረኽቦ ከም ንኽእል ንኣምን ኢና ይብላ ኣሎ እዚ ዘረባ እዚ እንታይ ፍሉይነት ኣለዎ እንድሕር ኢልካ ሓደ ኣብዚኣ ደረጃ እዚ ሓቂ ንምዝራብ ትዛረቡ ዘሎ ላካ ትኽክል ተኾነ ክትኣምኖም ከቢድ እዩ ዝበሲ ክሳብ ዝደልዎ ይሕንክስ ስለ ዝኸውን ዘሎ እቲ ነገራት ኣብ ብዙሕ ግዜ ንኽንኣሚንካ ክትዛረበሉ ቁሩብ ስክፍታታት ዘለዎ እዩ ግን ግዳ ሓቂ እንታይ ዝብል ዘሎ ንሕና ፅቡቅ ጉርብትና እንደሊ እንድሕር ኮይንና ካብቶም ጎረባብትና ከምዚ ዓይነት መርገፂ ኢና እንደሊ ኣብ ተገባሕሪ የብልና ልክዕ ከምቲ ንሕና ኤርላይንስ የብልናን ዝበልናዮ ኢትዮጵያን ኤርላይንስ ኣብ ኤርላይንስ ኣብ ኣፍሪካ ንሕና ኤርትራ ድማ ኤርላይንስ የብልናን ስለዚ ኤርላይንስ ተደሊና ምስ ኢትዮጵያ ተረዳዲና ዲና ምስ ግብፂ ተረዳዲና ዲና ምስ ቱርክ ተረዳዲና ዲና ምስ ካልኦት ሃገራት ተረዳዲና ኤርላይንስ ንጥቀም ኤርላይን ስለዘይብልና ይብፅሓና እዩ ኣካል ናይ ኢትዮጵያ ወሪራትና ስለ ዝነበረት ንዓና ወሪራ ከላ ዘጥረየቶ ኤርላይንስ ስለ ዝኾነ ይግባዓልና ክንብል ኣይንኽእል ኢና ዋላ እውን ከምኡ ክንብል ካሕሳ ክወሃበና ኣለዎ ክንብል ከማን ገለ ምክንያት ክንፈጥር ንኽእል እንተኾንና ኩማ ኣይንብልን ኢና ዘድልየካ ናትካ ዘይኮነ ናትካ ኣይኮነን ስለዚ ተረዳዲካ ኮንትራት ጌርካ ተሰማሚዕካ ክትጥቀመሉ ትኽእል ኢኻ ኣብዚ ብልፅግና ዝጥቀመሉ ዘሎ ኣጀንዳ ክትርኢ ከለኻ ግን ደይ መደይሉ ነቲ ነገር ክፅይቕ ደይ መደይሉ ሕማቕ ዘርኢ ይዘርእ ከም ዘሎን እቲ ዝዘርኦ ዘሎ ሕማቕ እንሻላ ዳ ኣምላኽ ቀዲሙ ንዑ ይወስደ ይኸውን እምበረይ እንታይ ገብር ዝፍትን ዘሎ ኣብ ነዊሕ እዋን ህዝቢ ኤርትራ ውሑድ ስለ ዝኾነ ነቲ ህዝቢ ኢትዮጵያ ዝኣክል ህዝቢ ሕፅበተ ኣእምሮ ገይረ ነዚ ቫይረስ እዚ እንተራቂመዮ ከም ገለ ኢለ ድማ ሓይልን ተረኺበ ዝድግፉንን ዝምውሉንን ተረኺበ ንኤርትራ ንኽወራ ክእለት ክህልወኒ ይኽእል እዩ ዝብል ገምጋም እዩ ዘሎ ሲምፕል ከምዚ ኣነ ዝብለኩም ዘሎ ከመይ እታ ገምጋም ምናልባት ሎሚ እንተዘይገበር እኳ ኣነ እታ ጎስጓስ ጥራይ ክቕፅል ኣለኒ ኣብ ቤት ትምህርታት ክምርኦም ክኽእል ኣለኒ ሕፅበተ ኣእምሮ ክገብረሎም ክኽእል ኣለኒ ነቲ ታሪክ ኣዘንቢዐ ክምርኦም ኣለኒ ፅባሕ ንግሆ ኩናት ነግበር ክብል ከለኹ ዋላ ኩሉ ሰብ እንተደይኣመነኒ ዝኣምኑኒ ሰባት ክረክብ ክእል እየ ብኡ መንፅር ድማ ኩናት ገይረ ንኤርትራ ደምሲሰ ኣብ ተገባሕሪ ከምልስ ክእል እየ ዝብል ሓሳብ እዩ ዘሎ it's just as simple as this ስለዚ that's why ድማ ነዚ ነገር እዚ ሸለሊልካ ክትሕለፍ ዘይብሉ ኤርትራዊ ብኩሉ መንገዲ መጀመርያ ዝለዓለ ንቕሓት ክህልዎ ኣለዎ ከምዞም ሓደ
ትሩፋታት ትሪዎም ዘለዎም ሰዓብ ኮይና ስሪሕና እኮ ባሕር ክወስዶ እኮ ይኮነን ምሳና ክሸራርኽ ይደልደሎ ከምዝዶ ኣብዚ ከስማዓኩም ኣብ ቅድሚት ኣብ ድሕሪት ነቲ ውርደት ከስማዓኩም ዝደሊ ሓደ ግዜ ግን ሓደ ግዜ እቲ ነገራት ኣስተውዒልካ ምርኣይ የድልዮ ክንብል ከለና እውን ካብ ዜሮ ተበጊስና ኣይኮነን ምክንያቱ ወላ እኳ ንውሕዳት ይኹን ንውሕዳት ሸለል ደይ ምባል ድማ ከምዚ እናበለይቲ ቫይረስ ከስፋሕፍሕ ርኢና ቅድሚ ሕጂ እውን ዓብይ ሃገር ኢትዮጵያ ማለት ግን ይከኣልውን ስለዘይከኣልዎ እዮም ኣቦታትና እውን ነቲ ኤርትራ መሪፆሞ ንጥልያን ኣይተኸላኸሉልናን ካብ ቱርኪ ኣይተኸላኸሉልናን ካብ ግብፂ ኣይተኸላኸሉልናን እቲ ከበርየ እቲ ልዕልና ናይ ሓደ ብሄር ብፍላይ ከዓ እቲ ልዕልና ናይ ኣምሓራ ካብቶም መወዳእታ ዝኾነ ገለ ነገር ዘየምፅአ ዓለም ናብ ምዕባለ ክትከይድ ከላ ድንቶ እኳ ዘይሰርሑ ማለት ድንቶ ከማና ይሰርሑ ንሱ ኢትዮጵያ ዓባይ ሃገር ፍልጥንቲ ብፍላይ ነቲ ኣብ ኩሉ ግዛይ ዘሎን ኣብ ትግራይ ዘሎን ናይ ስልጣነ ሒዝካ በቲ ኣቢሲንያ ትበሃለሉ ዝነበረት እዋን በተቀደም ንድሕሪ እዮም መሊሶም ንድሕሪ ዝመለሳ ከዓ ኢትዮጵያ ልዕልና ናይ ሓደ ብሄር ሕጂ እንታይ እዮም ዝብሉ ዘለው ናይ ማወዳታ ጥፍሽና ናይ ፖለቲካ ኣጋጢሞም ስለ ዘሎ ዋላ እውን ውሕዳት ሰባት ትኾኑ ንውሕዳት ሰባት ከበላሽውልና ክፅዕሩ ከም ዝኽእሉ ኢና ንርኢ ዘለና ናይ መወዳእታ ፈተና ወይ ህቀና ኢና ንርኢ ዘለና ብልፅግና ብገለገለ ዕሱባት ገይሩ ኤርትራ ምስ ኢትዮጵያ ብሓደ እንትኾንና ንሻዕብያ ኣመናፅል ስለ ዘለና ምስ ኣቢ ኮይና ክንኣልዮ ኣለና ከም ትልክዕ ንህወሓት ንምውዳቕ ንትግራይ ሕንፍሽፍሽ ንምእታው ብልፅግና ነቶም ስምረት ደገሎዶ ኢሉ ሒዝዎም ዘሎ ካብ መዓልቲ ናብ መዓልቲ ድማ ዓቕሞምን ፅልዎምን እናደስከለ ዝኸይድ ዘሎ ገለገለ ኣብዚ እኳ ኣቢ ዝፈልጦም እውን ኣይመስለንን ዋላ ንባዕሉ ሃውታት ክነሱ ኣቢ ነዚኣቶም ኣቓልቦ ክቦም ዝኽእል ኣይመስለንን ኣቢ ኮነ ዋላ ታሕተዋይ ካድረናቱ ኣቓልቦ ክቦም ዝኽእል ኣይመስለንን ብሓቂ ግን ቅድሚ ሕጂ ዝረኣናዮ ኣጋዝያንዶ ገለዶ ዝብል ዘረባታት ብዙሕ ግዜ ክንዓቕ ዘይክእል ኣብቲ ንእሽተይ ወለዶ ክንዓቕ ዘይክእል ሓጓፍ ፈጢሩ እዩ ስለዚ ብኣጉ ነዚ ነገራት እዚ ኢትዮጵያ ክገብሮ ዝኽእል ወይ ክሓስቦ ዝኽእል ምስ ዘለዎ ዘይተመጣጠነ ባጀት ኣብ ፕሮፓጋንዳ ዘፍስሶ ቡ ገይሩ ንመንእሰያትና ከይፀሉ ብኣጉ ክንጥንቀቐሉ ክንጓየሉ ይግባእ እዚ ክብል ከለኹ ድማ ኩሉ ኢትዮጵያውያን ፃርና ስለ ዝኾኑ በዓል ድዮም ይፈልጡ እናበልካ ኸ ኣይኮን ታይላ ኣገባብ ዘለዎ መንገዲ ንዓና ብዘርብሕ መንገዲ ምሳና ክሰርሑ ዝኽእሉ ንኣብነት እዚ ናይ ኦሮሞ ሓይሊ እቲ ዝብሎ ዘሎ ዘረባ ፅቡቅ እዩ ዳስዋይ ድማ ፅምዶ ምስ ኣምሓራ ምስ ተጋሩ ምስ ኩላቶም ካብ ተጋሩ ሕማቕ ዝሓስብ ኣለዎ ዶ የስ ካብ ኦሮሞ ሕማቕ ዝሓስብ ኣለዎ ዶ እወ ካብ ካልእ ከም ዝገብሩ ኣለዎ ዶ እወ ምስቶም ምሳና ዝሰማማዕ ሓሳብ ዘለዎም ግን ምሳቶም ሓቢርና ክንሰርሕ ድልውነት ክህልወና ክኽእል ኣለዎ ንፀላኢና ብምንኣስ ኢና ንስዕሮ እምበር ንፀላኢና ብምዕባይ ኣይኮንካ ንስዕሮ እንታይ ማለት እዩ ንፀላኢኻ ዝፀልእዎ ዘበሉ ምሳኻ ከምስለፎ ትገብር ኣለካ እቶም ንኣብነት እዚ ናይ ኦሮሞ ሊበሬሽን ፍሮንት ወይ ኣርሚ ዝበሃል ናቱ ፖለቲካዊ ግንባር ምስ ኤርትራ ዘይሰማምዖም ነገራት ከልዎ ይኽእል እዩ ምስ ኤርትራ ዘሰማምዖ ነገራት ከለዎ ዶ ይኻትር ምስ ህወሓት ሚእቲ ካብ ሚእቲ ሓደ ዓይነት ዕላማ ኣለና ንብል ኣለና ህወሓት ናቱ ዕላማታት ኣለዎ ኤርትራ ድማ ናታ ዕላማታት ኣለዋ ዘራኽቦም ኣለዎ ዶ የስ ንኽልቲኦም መጀመርያ ብልፅግና ተጋሩ ነቲ ህወሓት ከጥፎ ይደሊ ኣሎ ንትግራይ ድማ ከንበርክኻ መሊሱ ኣብ ኢዱ ክትዋ ይደሊ ኣሎ ስለዚ ንኣታቶም ሓደጋ ስለ ዘሎ ንኤርትራ እውን ኮርየ ስለ ዝብል ዘሎ ክልቲኦም ሓደ ፀላይ ኣለዎ ነዚ ፀላይ እዚ ንምእላይ ኒውትራላይዝ ንምግባር ብሓደ ክሰርሑ ግዴታ ኣለዎ እቲ ዘለዎም ፍልልያት ኣብ መንጎ ንገሊኡ ሕጂ ተረዳድዮም ተዘራሪቦም ኣሎ ንኻልእ ድማ ብሕጋዊ መንገዲ ክፍታሕ ንዘለዎ ድማ ንሕጊ ትገድፎ ንግዜ ትገድፎ ስለዚ ብከምዚ መንገዲ ዝስራሕ ዘሎ እቲ ኩነታት ማለት እዩ ሓንቲ ነገር ናይ ብልፅግና ብፍላይ ዘናይ ኣብቲ ገባሕሪ ክንዛረብ ከለና ኩሉ ግዜ ኣብ ርእስና ቀጀል ትብለና ሃገር ኣላሳ ድማ እቲ ኢማራት ዝበሃል እዩ እዚ ኢማራት ዝበሃል ሃገር ኣብዚ ጉዳይ እዚ ክነዓቕ ዘይክእል ኣጀንዳ ሒዙ ይንቀሳቐስ ከም ዘሎ እዩ ዝንገር ዘሎ ነዚ ድማ ዕምቆት ዘለዎ መረዳእታ ክህልወና ኣገዳሲ